سلام زغبركم أحوات كم يتخونوا لو معناتها كم تريوزن لهم دارك بحد برغة زاري لمسوت أخويا أو خلقوا فيديو قد حلا حسيبه لو معناتها عايز لكم ما تيزن لكم عندي أبليكيشن دارجة كل سبعة بجز وسلزله تلفزيون channelكم منال بات بزح channel أمارات سأنكم كتلو سلت فقلي سريعة تا أبليكيشن دراما لايف ياتبل اب جوجل بلاي ستور اتيخا داونلود تجبره بتعمل بزح عينت زي نتفليكس بهال channel ام بي سي 2 بين سبورت ناشونال جيوغرافي او زي اللي زدلهم عينت channel አሉ ሓደ ቻነላት ምናልባት አይተረክቡ እንትኾኑ እዚ ናይ ኢትዮጵያ ናይ ኤርትራ ገለ ካልእ ቻነላት አይተረክቡ እንትኾኑ እቲ አሎ ዝበሃል ግን زدلهم عينت فيلم كتري زدلهم عينت كعسو بقطع لايف كتكتاتلو اندحر دليكم ازي حجي زريكم ابليكيشن اوريدكم تتقموا له زي ابليكيشن زي امورادو يكون ولا حنت تاشمو كولل دبل يبلون داونلود غيركا قطتا نابت بروسيس مئتان فيلم غامراي ولا حنت تاشمو ساينين لوجين غلز بحال ነገር የለናው ስለዚህ ብዙ አዘራባት ብዛዕ ትርጉም ይብሉን ቀጥታና ትምርት حراي مبار كمت قديمه زحبركم قطتا نابت تمرت خنكينا تا زبلكم ابليكيشن زياتري وازلكم يا زاب قدمت زنقسقس زلكم قطتا نابت تمرتي مجمريا اب بلاي ستور اتينا دراما لاي بيلنا نصحفلا انا غدي مثل صحف كلها نهله اقديمه داونلود سلاز غبركو نعاي اوبن ياتبلني نعاكم ግን ዳውንሎድ ብላ ብዝኽጸንሐኩም ዳውንሎድ ትብሎ دحر اوبن تبلو اوبن مسبلكم بقى قطتا قمزي عينت ገጽ ይዝበኩም استريو ዘለኹም ፊትና ደሎ ሽዑ ንሕና ንመርጽ እዚ بقيح ምልክት ዝገብረሉ ዘለኹም ትሪእዎ ኣለኹም ደስ ዝበለና እንዳራና ኩዕሶ ንፈቱ ተኮይና ኣብዚያ አረቢክ ስፖርት ትብል አቲና በብዓይነቱ ናይ እዚ ቢን ስፖርት ካብ ሓደ ክሳብ 10 ኣብዝለና መሪጽና ደስ ድበለና ንሪ ተዘይ ኮይኑ ካል ዓይነት ታሽሙ ክሪ ዓረብ ዶክመንታሪ ይብላሎ በዚ ናለ ናሽናል ጂኦግራፊ ካል ብዙሕ ኣሎ ኢስላሚክ ቻነል ጥራይ ተደሊ ተኾንኩም ኣብዚ ኣነ ህለትኩም ኢስላሚክ ቻነል ትብል እዚ ምልክት ዝገብረልኩም ዘለኹ ላዕሊ ዘሎ ብዙሕ እንታሽሙሎ ምርጫ ኣለዎ ዋላ ዝ ባንዴራታት ዘለዎ በብ ሃገሩ ናይ ኣብ ሃገረን ዘለውን ቻነል የመሐላልፋይን ናይ ሶማል አሎ ናይ ኩሉ ታሽሙሎ ናቶም ኣለዎም ናትኩም እሱኹም ክትሪእዎ ዝመረጽኩም ወደ ዝበለኩም ክትሪኡ ትኽእሉኹም ገሊኡ ክትውልዕዎ ከለኹም መጀመርያ ከም ዝንዲ ጸንሐኩም ገሊኡ ግን እንታይ ጸንሐኩም ከዚያ ትሪእዎ ኣለኹም እዚ ሕጂ ራድዮ እዩ እዚ ድምጽ ጥራዩ ራድዮ ከምዝ እንድሕር ጸኒሕኩም ቀጥታ ኣብዘን ሰለስተ ጋድም ሕንጻጽ ዘለዋ ኣብእናትኩም ቲቪ ትብሉዋ እዚ ሕጂ ቀጥታ ላይቭ ቲቪ ክትሪኡ እንድሕር ደሊኹም ክትሪኡ ትኽእሉኹም እዚ ኔትፍሊክስ ዝበሃል ኣብ ካልእ ቦታ እንድሕር ከድኩም ቼክ ጌርኩምሞ ገንዘብ ከይከፈልካ ኣይትሪእኒ ኢኻ ብነፃ የሪአካኒ ኣብዚ ግን ከም ድሌትኩም ብነፃ ክትሪኡሉ ትኽእሉኹም አክሽን ፊልም አሎ ሆረር ኣለዎ ኮሜዲ ኣለዎ ናይ ህፃናት ኣለዎ ደስ ዝበለኩም ንዓኩም እዚ ዝፈቱ እንድሕሪልኩም ዝመረጽኩም ክትሪኡ ትኽእሉኹም ኤምቢሲ ትሎ ላይቭ ዘርእየኩም ቀጥታ ሕጂ ዘሎ ኣብዛኣቲኹም ከዓ ከም ትሪእዎ ዘለኹም ደስ ዝበለኩም ዓይነት ፊልምታት መሪጽኩም ትዘናግዑ ትኽእሉኹም ናይዚኣ ቻነል እዚኣ ብልጫ እንታያ እዛ አፕሊኬሽን እዚኣ ሕጂ ንኣብነት እዚኣ ቢን ስፖርት እንድሕር ወሊዕና እንደገና ቢን ስፖርት ሓደ ኢልና ወሊዕና ኣብዚኣ ኣቲና ኣለና ምሽ ክልተ እንታይ ኣሎ ሰለስተ እንታይ ኣሎ አሁን ቼክ ክንገብር ንኽእል ኢና ሶሪ እዚ ዝቕልጠፈኩም ዘለኹ ኮፒራይት ስለዝሓተኒ ድሓሩን ብለር ክገብረ ካልእ ኣብኡ ከለኹም ሕጂ ቀጥታ እንታይ ኩዕሶ ኣሎ ኣብየ ናይ ቻነል እንታይ ዓይነት ኩዕሶ ነቶም ኩዕሶ ትፈትያ እዚኣ ኩዕሶ እንታይ ዓይነት ኣሎ ማች ኦፍ ዘ ዴይ ይብላ ኣሎ እዚ እዚኣ ትንክፍዋ ኣብዚ ንህለኩም እዚ ቅድሚ ሕጂ ዝተጻወትዎ ጾወታይ بلايف ندحر ديري أخو منيركم أبغى زعم مزناقع أخوني مزح جزله
ደጊምኩም ክትሪእዎ ትኽእሉ ኢኹም ከም ትሪእዎ ዘለኹም ይካየዳሉ ትቁዕሶ ማለት ይድገም እዩ ዘሎ ተኣሽሙ ግን ኣቐዲምኩም እንድሕር ደይሪእኹምዎ ፀኒሕኩም ክትሪእዎ ትኽእሉ ኢኹም ዝተረፈኮ ዘሎ ይመስለንን ናይ ሎማዓንቲ ትምህርቲ እዚኣ ከምዛ ዝረኣኹማ ጌርኩም ኣውሪድኩም ግዜ መሕለፊ ትኾነኩም እያ ተዘናጉዕላ ካልእ ዝሓሸ ኣፕሊኬሽን ሒዘ ክሳብ ድመፅእ ሎማዓንቲ ወዲእ ኣለኹ ብሩኽ መዓልቲ ኦኬ ዓራይ እቲ ፊልም ከምዚ ዝረኣኹማ እታ ኣፕሊኬሽን ኩልኩም ቼክ ግበርዎ ኣነ ኩሉ ከሪእኩም ዘይከኣል ኩሉ ምክንያት ኮፒራይት ስለ ዝብልዮም እቶም ዩቲዩብ በታ ዓንቲ ዘሪእኩም ተኣሽሙ ነዛ ቻነል እዚኣ ክዓፅዋ ክእል እዮም ወይ ከዓ ኮፒራይት ኢሎም ሜሴጅ ክልእኹሎ ይኽእል እዮም ስለዚ እስኹም እንዳኣተኹም ፈትንዎ ኣነ ፈቲነ እየ ዝነግረኩም ዘለኹ ብጣዕሚ ይሰርሕ ፅቡቅ ገይሩ ብሩቕ መዓልቲ ክኾነልኩም እንዳተመነኹ ንዘይበፅሖም ንክበፅሖም ሼር ግበሩ ተወሳኺ ሓሳብ እዚ ክውሰኽ ኣለዎ እዚ ክጎድል ኣለዎ ትብልዎ እንተሎ ኣብ ኮመንት ፃሓፉለይ ብሩቕ መዓልቲ video and don't forget to hit the like button below the video and share it with your friends. If you want to see more videos like this, then click subscribe and join us.